سلام سلام تخاتلتي channelنا كلينيك عقبت كم يلهم لومون كم تلمود نعهم يمهريو إلى حسبكم مدب حزركم متسيلقو عمنا لهم عن مدبي نفكاريتكم ويدما نبعلت بيتكم نابجاف عقبت صوتاو بركبكم كتاب تحون زحجزكم بلوزات ميلاتات كريكم يه نزوم ميلاتات انتفليتكم بقللو نابجاف عقبت كتاب تحون سلتخلو كالي ودي كالي أفكاري أي دليان فلما قنا نز مدب لايك نشانلنا شير سبسكرايب مقباركم كيرسع سنة صانحيت اتقدمي دك انستيو زدليو قنا زي زاربو نجر كنري إذا دما كتوردو لنيو نز كبل انتالخو بزوحات سبات دس زي كبلوكم يخليو قنا ناي صوتاو ركب عقبت ناي حداركم حدا وساني أقداس نجر سلسخونا ناي بعلت بيتنا ويدما أفكاريتنا عقبتون نحدارنا سلام فقري أقداس إيو سلسخونا جدا كتوردو كتقولوا لكم أبز جزاء أفكاريتك نصوتاو ركبكم زبالة أدلو تتخون دلوتي انت خوينا دما بلعتا زبالة راح سيفتر بلعتا راح سفتيرو لونتيلنا دما ولا مثلوخا خي تتقمكا بقليلو ناب عقبت كتاب صحات غلها بلعتا راح سنتفتيرو ناب بينيتريتيف ويدما مثلوخا تتقمكا ناب تتقمو صوتاو ركب كتاتون تلخم عوشتي وحدات جزاتات ناب شاف عقبت كتاب صحوان تخليخم ስለዝኾነ ናትካ ናይ ጾታው ርክብ ጻንሒት ክንድቲ ኣገዳሳይ ይኸውንን ንዕግበት ደቂ ኣንስትዮ ንዕግበት በዓልቲ ቤትኩም ተግደሱ እንድሕር ዳ ኮይንኩም ወሪድኩም ብመልሓስኩም ንክሊቶሪ ወይ ድማ ከናፍር ብልዕተን ብምንኽኻ ዝበለጸ ዕግበት ሃብወን ኣብዚ ግዜ ካብ ኣፍኩም ዝወጽእ ሙቐት ዝበለጸ ናብ ዕግበት ከብጽሐን ይኽእል እዩ እቲ ካልኣይ ደቂ ኣንስትዮ ዝደልዮ ግና ዘይዛረብኦ ነገር ድማ ሓይሊ ክትጥቀሙ ይደልያየን ኣብ ግዜ ጾታው ርክብኩም ብሓይሊ ሓፍ ክተብላ ናብ ዓራት ክትድርብያ ኮታስ ቁሩብ ሓይሊ ክትጥቀም ይደልያየን ግና ነዚ ክብል እንተለኹ ጉዳት ከይተብጽሕለን እንዳተጠንቀቅኩም ሓይሊ ክትጥቀሙ ማለት እዩ ዝተወሰነ ሓይሊ ምጥቃም ማዕኮረን ሙቃዕ ክኸውን ይኽእል ፖዚሽን ክትቀይሩ እንተለኹም ብሓይሊ ምቕያር ክኸውን ይኽእል ኣብ ግዜ ርክብኩም ድኽምክም ክትብሉ የብልኩምን ኣብ ግዜ ርክብኩም ድኽምክም ትብሉ እንተኾይንኩም ሕፍርፍር ትብሉ ወዳት እንተኾይንኩም ስምዒተን ክትቀትልዎ ተርን ኦፍ ክትገብርዎ እንትኽእልኹም ስለዚ ቁሩብ ሓይሊ ክትጥቀሙ ክትክእለለኩም እነዚ ተጠቐሙ ኢለን ከዛረባ ይኽእላን ግና ዝደልዮ ነገር ስለዝኾነ ተጠቐምዎ እትሳልሳይ ንሪኦ ደቂ ኣንስትዮ ኣብ ግዜ ጾታዊ ርክብ ዝደልዮ ግና ዘይዛረብኦ ድማ በብመዓልቲ ሓደሽቲ ነገራት ክትጥቀም ይደልያየን ሓድሽ ፖዚሽን ክኸውን ይኽእል ፍሉይ ቦታ ርክብ ምፍጻም ክኸውን ይኽእል ከምቲ ኩሉ ሻዕ ኣብ ሓበሻ ጾታዊ ርክብ ዝፍጸም መብራህቲ ኣጥፊእኻ ናብ ኮቦርታ ኣቲኻ ኣብ ዓራት ኩሉ ሻዕ ርክብ ምፍጻምኩም ድሕሪ ግዜ ርክብኩም ከጽልአን ንጾታዊ ርክብ ዘለዎን ድሌት ድማ መሊኡ ንኽጠፍእ ዝገብር ልምዲ እዩ ስለዝኾነ በብመዓልቲ ዝተፈለየ ነገር ግበረላ ሓድሽ ፖዚሽን ልመድ كل شيء عب عرات طرح أيتكبرا نابنت تمالي عب عرات انتنيركم لم عندي عب صالون عب صوفا صباح دما عب كيتشن دحريو عب بيتا ወይ ድማ ኣብ ሻወር ውን ብምፍጻም ሓድሽ ነገር ከተልምዳ ክትክእለለካ በሓድሽ ፖዚሽናት ርክብ ፈጽሙ በዚ ድማ ጾታው ርክብኩም ተመናው ከይኸውን ይገብር እዩ እዚ ድማ ንጾታው ርክብኩም ዘለውን ድሌት እንዳወሰኸ ንኽኸይድ ይገብር እዩ ኣብዝሓ ደቂ ኣንስትዮ ናይ ጾታው ርክብ ድሌተን ቀኒሱ ብዙሓት ሰብ ሓዳር ሰበይተይ መሃብ ኣብያትኒ ካብ ንፍጽም ነዊሕ ግዜ ጌርና ትብሉ ኣለኹም እዚ ድማ ብኣኹም ጥፋኣት ከም ዝኾነ ክትፈልጡ ኣለኩም ሓድሽ ነገር ናይ ምልማድ ድሌት ስለዘይብልኩም ዝመፀ ከም ዝኾነ ክትፈልጡ ኣለኩም ስለዚ ሓድሽ ነገራት ልመዱ እቲ ራብዓይ ደቂ ኣንስትዮ ኣብ ግዜ ጾታዊ ርክብ ዝደልዮ ግና ዘይዛረብኦ ድማ ንጾታዊ ርክብ ድሌት ዝህበን መዓስ ከም ዝኾነ ኣስተውዒልኩም ፍለጥዎ ንኣብነት ሓደ ደቂ ኣንስትዮ ንግሆ ተሲአን ጾታዊ ርክብ ክፍጽማ ይደልያ ሓደን ኣብ ግዜ ቀትሪ ጾታዊ ርክብ ክፍጽማ ይደልያ ገሊአን ድማ ኣብ ምሸት ንውሕ ዝበለ ግዜ ሂበን ድሕሪ 3 ሰዓት ጾታዊ ርክብ ክፍጽማ ይደልያ ስለዝኾነ ንርክብ ድሌት ዝህባ መዓስ ከም ዝኾነ ብደንብ ፍለጦ ብኸመይ ክንፈልጦ ንኽእል እንድሕር ዳኢልኩም ኣብዘን ግዜታት ርክብ ብምፍጻም ዝበለጸ ድሌት ሃልይዋ መዓዝ ጾታዊ ርክብ ከም ትፍጽም ብደንብ ምፍላጥ እዩ ኣየናይ ሰዓት ዝበለጸ ዕግበት ትረክብ بدن بمفلات عبز ساعات صوتا وركب بمفتصام زبلص ناب عقبت كتاب صحت خيليخا أم بالحمشاي نريو دك أنستيو زدليو جنا زي زاربو دما كامت لهم وصاي بخالي كتعجبون يدلياين از مالت ناي صوتا وركب علال كون يخل استفلاليو كفالات سونتن دغاغيمكم بمنكا بمحساي نابنت عطواتن كنافرن بملحسكم بزابعتكم بمتنخاف كتعجبون يدلياين كل شع قدن متلوهم كتقمو يدليان سلازخونه ازي دك أنستيو يدليوين جنا اي زاربو نمو حاسبكم بعلكم كتغبروا لنا لكم
ኣብ መበል ሻድሻይ ንሪኦ ደቂ ኣንስትዮ ዝደልዮ ግና ዘይዛረብኦ ድማ ኩሉ ሻዕ ንደቂ ኣንስትዮ ብጾታዊ ርክብ ጥራሕ ከም ዘይትዕግብወን ክትፈልጡ ኣለኩም። እዚ ማለት ደቂ ኣንስትዮ ብቃላት እውን ክተድንቕወን ውህብቶ ክትህብወን ካብ ምጭንናቕ ንኽወፃእ ናብ ዝሕገዘን ኢንቫይሮንመንት ክትወስድወን ወይ ድማ ኣብ ገዛኹም ኮይኑ እውን እዚ ዓይነት ኢንቫይሮንመንት ክትፈጥሩለን ይደልያ ካብ ሓሳብ ጭንቀት ናፃ ንኽኾና ይሕግዘን። እዚ ድማ ንርክብኩም ድልዋት ንኽኾና ይሕግዘን። ከም ተቐድም ኢለ ዝሓበርኩልኩም ድማ ንርክብ ድልዋት እንተኾይነን ናብ ጫፍ ዕግበት ከተብፅሕወን ብቐሊሉ ክሕግዘኩም ስለ ዝኽእል እዩ። ነዚ እውን ተጠቐምዎ። ኣብ መበል ሻውዓይ ንሪኦ ደቂ ኣንስትዮ ኣብ ግዜ ጾታዊ ርክብ ዝደልዮ ግና ዘይዛረብኦ ድማ ቅድሚ ናብ ዓራት ምድያብኩም ተበልዕዎ ምግብታት ንኣፍኩም ዘጭኑ ክኸውን የብሉን። ሕማቕ ጨና ዝህቡ መስተታት እውን ክትሰትዩ የብልኩምን። ንኣብነት ደገ ጸኒሕኩም ቢራ ወይ ድማ ካልእ መስተ ሰቲኹም ጾታዊ ርክብ ክፍጽማ ኣይደልያን። ኣፍኩም መስተ እንዳጨነወ ናይ ርክብ ድሌተን ፈጺሙ ክመጽእ ይኽእልን። ናይ ርክብ ድሌተን እንተዘይመጽዩ ድማ ከምቲ ቅድም ኢለ ዝሓበርክዎ እዘን ደቂ ኣንስትዮ ንርክብ ድልዋት ኣይኾናን። ንርክብ ድልዋት እንተዘይኮይነን ድማ ዋላ ሽሕ ግዜ ጠንካራ ወድኹን ናብ ጫፍ ዕግበት ጾታዊ ርክብ ፈጺምካ ከተብጽሕ ኣይትኽእልን። ስለዝኾነ ቅድሚ ናብ ዓራት ምድያብኩም ትበልዕዎ ምግቢ ከምኡውን ትሰትይዎ መስተ ኣስተውዕልዎ፣ ጨናዊ ክኸውን የብሉን። ነዚ ከይገበርኩም ቅድሚ ናብ ዓራት ምድያብኩም ንኣፍኩም ቀጭኑ ዝኽእል ምግቢ ወይ ድማ መስተ ሰቲኹም እንተደይብኩም ድሕሪ ግዜ ቀስ እንዳበለ ናይ ጾታዊ ርክብ ድሌተን መሊኡ ስለ ዝጠፍእ ኣብ ሓዳርኩም ከቢድ ሳዕቤን ከምጽእ ዝኽእል ነገር እዩ። ነዚ እውን ዋላ ብኣፈን ደፊረን ይዛረባ ባዕልኩም ሓሲብኩም ብምፍላጥ ክትጥንቀቁለን ይግባእ። እዞም 7 ምኽርታት ክትሰምዕዎን እንተለኹም ቀሊል ክመስሉ ይኽእሉ እዮም፣ ግና ኣብ ሓዳርኩም ከቢድ ሳዕቤን ዘምጽኡስ ነገራት ስለዝኾኑ ግድን ተኸታቲልኩም ኣብ ህይወትኩም ከተውግድዎም ዘለኩም ነገራት እዮም። ነዞም ነገራት ንምዝኽኻር ዝኣክል ተቐዳማይ ዝነበረ ዋላ ኣይዛረባ እምበር ክትወርዱለን ይደልያየን። ምውራድኩም ድማ ናይ ጾታዊ ርክብ ዕግበት ስለዝህበን፣ ዕግበት ድማ ኣብ ሓዳርኩም ኣገዳሲ ነገር እዩ። ሓዳርኩም ብሰላም ክጸንሕ እንተኾይኑ ዕግበት ኣገዳሲ እዩ። ስለዝኾነ ክትወርዱለን ኣለኩም። እቲ ካልኣይ ዝነበረ ድማ ቁሩብ ሓይሊ ክትጥቀሙ ኣለኩም። ኣብ መበል ሳልሳይ ዝረኣናዩ ድማ በብመዓልቲ ሓደሽቲ ነገራት ክትለምዱ ኣለኩም። ሓደሽቲ ፖዚሽናት ክትለምዱ ኣለኩም። በብመዓልቲ ብተመሳሳሊ ኣብ ሓደ ተመሳሳሊ ቦታ ጾታዊ ርክብ ክትፍጽሙ የብልኩምን። ግድን ኣብ ዓራት ጥራሕ ጾታዊ ርክብ ክፍጸም የብሉን። ኣብ ሳሎን፣ ኣብ ኪችን፣ ኣብ ዝተፈላለዩ ቦታታት ጾታዊ ርክብ ምፍጻም ክትለምዱ ኣለኩም። እዚ ድማ ጾታዊ ርክብኩም ከይምኖ ስለ ዝገብሮ ናይ ጾታዊ ርክብ ድሌተን መሊኡ ንኸይጠፍእ ዝሕግዘኩም እዩ። ኣብ መበል ራብዓይ ሪናዮ ዝነበርና ድማ ኣብ ዝተፈላለዩ ሰዓታት ጾታዊ ርክብ ምስ ባዕልቲ ቤትካ ወይ ድማ ኣፍቃሪትካ ብምፍጻም ናይ ጾታዊ ርክብ ድሌታ መዓዝ ከም ዝለዓል ዝበለጸ ዕግበት ትረኽበሉ ሰዓትከ መዓዝ ከም ዝኾነ ፈሊኹም ክትፈልጡ ኣለኩም። ንግሆ ድዩ፣ ቀትሪ ድዩ፣ ምሸት ድሕሪ ድራር ድዩ ዝበለጸ ናይ ጾታዊ ርክብ ድሌት ዝህልዋ ዝበለጸኸ ናብ ዕግበት ከተብጽሓ ትኽእል መዓዝ ከም ዝኾነ ብደንቢ ክትፈልጡ ኣለካ። ነዚ ብምፍላጥ ድማ ኣብዚ ሰዓት ጥራሕ ጾታዊ ርክብ ምፍጻም ዝበለጸ ኣዕጋባይ ጾታዊ ርክብ ክህልወኩም ዝሕግዘኩም እዩ። ኣብ መበል 5 ሪናዮ ዝነበርና ድማ ብኻሊእ ክፋል ሰውነትኩም እውን ጾታዊ ርክብ ፈጽምዎን። እዚ ማለት ምሕስሳይ ምንኽኻእ ነጥባተን በጻብዕትኩም ብመልሓስኩም እውን ክትጥቀሙ ኣለኩም። እቲ ካሊእ ዝረኣናዮ ድማ ከተድንቕወን፣ ውህብቶ ክትህብወን፣ ካብ ምጭንናቕ ካብ ሓሳብ ናፃ ክትገብርወን ኣለኩም። ኣብ መወዳእታ ዝረኣናዮ ኣገዳሲ ግና ሸለል ትብልዎ ነገር ድማ ቅድሚ ዓራት ኣፍኩም ክጨኑ የብሉን። ስለዚ ንኣፍኩም ከጭኑ ዝኽእል ምግቢ ወይ ድማ ኣፍኩም ከጭኑ ዝኽእል መስተ ቅድሚ ናብ ዓራት ምድያብኩም ከተውግድዎ ክትኽእሉ ኣለኩም። እዞም 7 ምኽርታት ናይ ዓራት ጸዋታኹም ዝበለጸ ኣዕጋባይ ተናፋቒ ክኸውን ዝገብሩ ልምድታት ስለዝኾኑ ግድን ክትጥቀምዎም ኣለኩም። ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ላይክ፣ ሼር፣ ሰብስክራይብ ብምግባር ብዛዕባ ጾታዊ ርክብ፣ ፍቕሪ፣ ጥዕና ትምህርቲ ክትወስዱ ብኽብሪ ይሓትት። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።